سلامات لو ما عند فيديو ولا نجار يمسكم من خبرات هاتي بزعالي لنا أليكس ويدما داقيت هزبهالو سباتيو مزحتي سب أو نايو حق مسؤولية برانك موقعو يجينا قال لعلش تمالي تلق أتا فيديو أبا محارني أمسيلهم زلا أو مالتي بوشت إذا مثلا فيديو ني مالتي وناتلا مدترين كنا قرماتي بتعمي سأجنا جنا أنا جنا بتعمي سجرمن بس كذا فيديو خنر عندنا قدم يجن أو كومنت أتيهم بتعمي إنه سهات اللو كبقى بتعمي هنت أو بتعمي كسرحهم قديفهم قلا بزع نسوم حسابي جمهور سهات اللو أو يوتيوب مالتي بس كبزع عازي كنرينا كورات هاتي زيد ما ناي حق برانك زي كونس سويلة من تلامي دوم ترين جيرون كم سكريت كوينسي أرأس زي الدراما مالتي كم زي أمزجورو تم إنه على عليكس إنه على اللون مالتي حاجة عمنا يتمال استرلقات عليكس يزغرت أمنير فيديو مالتي حاجة بدحر يوم كوينم فيديو متيني مالتي يقوم ما يكون كنزله خورات هاتي وي أنا يكهاتلومي نهك أثير إلومي صرح سلزغوني إن متى إنه نقول ثم كومنت أتيهم بتعمل إنه أصلا نهك أزم مسلمتو رياكشن مالتي زي برانك نهي حق أيكون ثم نعلي اللي نعلي اللي نعليكس ثم نعلي داقيتها صرحوه كمان حجي بشمنت شعتش حدار قاوة إحنا لايك مالتي حجي بتعمل إنه أصلا لزر أخو إذا فيديو زي أخلك وسينا زلخو مالتي اسك ذا فيديو زي اسك ليش رينا نملسنا خاو تو ترينك ناغورو او بحدن هالو مالتي بحدن هالو تو هذي نقرص انا نقرصو كاو بدحريتهم يعني دحر كاميرا يعني እሱ ግን ከምዚ የላ ገረም ሲሉ ይዘዋጋዕ ዘለ እስከ ዛ ቪዲዮ ዚያረን እንመለስ ዛ ቪዲዮ እስከ ዘሪና እንመለስ ዛ ኖርማል ዛሬ ይሰጠኛል እንዴት ታስባለህ? ይከፋሃል ወይ ምን ይላል ወይ እንዴት ታውቃለች? አታውቅም። ሰርፕራይዝ እናርጋት ቪዲዮ ይዤ እኮ ነው የመጣሁት። ሰርፕራይዝ ነው አይመቸኝም። ትጀምር እኮ የራሴ እኮ አለመቃው ኤፊ አንዴ አዋራኝ በእናትህ ወዲህ ነው የምትሄደው። በእናትህ ተረጋግተህ ምንም ማውራው ነገር የለም። በቃ እኮ እሺ ልንገርህ ለምን እንደሆነ ታውቃለህ? ኤፊ አዳምጠኝ አንዴ። እሺ ምን ልትለኝ ነው? ምን ንገረኛ። እሺ እነግርሃለሁ። ተረጋጋ አንዴ ተረጋጋ። የሆነ ነገር በይ በእናትሽ። እኔ ጨነቀኝ እኮ የሚለው መልስ የለሽም አይደል? አትናገሪም አይደል? አትናገሪም መልስ የለሽም። በቃ እውነት ኤፍሬም በጣም ይገርማል። በቃ እኔ የመሰለኝ ግን የነ ሊሊና የነ አሌክስን ሰርግ የመጣን ነበር የመሰለኝ። ለካ አንቺ አላማሽ ሌላ ነው። ምን አላማ? አየነው እኮ አላማሽ አየነው እኮ ቀላል በቃ ምታወራው ነገር ግን ታውቃለህ። እኔን እንደ ሕፃን ልጅ ነው አይደል የምትይኝ? ምታወራው ነገር ታውቃለህ። አውቀዋለሁ። እያሰብኩ ነው ማወራው ነገር እያሰብኩ ነው ማወራው። ኤፊ ለምን አትረጋጋ? በቃ ዳጊ ልሂድ። ተረጋግተህ በእናትህ አዎ ኧረ ኤፊ በእናትህ በቃ እንደዛ አይደለም። እሺ አዳምጠኝ፣ ነገሩን ግልጽ እናድርገው። ምን ነው የሚያስለቅስሽ? ድራማሽ ነው የሚያስለቅሰው ነው? አያስለቅስም እኮ ይሄ። ለምን ይዘሽኝ መጣ? በቃ ሐሳብ በጣም ገባ። ለምን ይዘሽኝ መጣሽ እዚህ? ኦኬ ከዛ እዚህ ድረስ ይመጣው ለሰርገናው እንዴ ከስላለ ነገር ነው። አዎ እኔ መመለስ አይከብደኝም ወደ አዲስ አበባ። ቀጥሉበት በቃ ይሄ ላይፍ ከተመቻችሁ ቀጥሉበት ሁለታችሁ። እሺ ቀጥልበት። ኧረ ኤፊ አዳምጠኝ። ምን ያስለቅሳል? ድራማሽ ነው የሚያስለቅሰው ነው? ኤፍሬም እውነት በጣም እያናደድከኝ ነው። ምን ነው ማለት ምን የሚያናድድ ነገር ተናገርኩት? ምንም የሚያናድድ ነገር አልተናገርኩም። እንዴ አንተ ምን ሆነህ? ዳጊ ተውኝ። ኦኬ ከዳጊ ጋር ሌላ ነገር እያሰብክ ነው ያለው? በግልጽ አማርኛ ነው የተናገርኩት። ይገባሻል? ድጋሚ አልናገርም እንደዚህ ነው ነገር። ሂድ በቃ አታስፈልገኝ ማለት እኮ ትችያለሽ። ኧረ ኤፍሬም በእናትህ ተረጋጋና በቃ ተው ዳጊ እውነት ለማስረዳት አቅሙ በእናትህ ኤፍሬም እያብ ቆይ እያብ አንዴ አዳምጪ። ምንም ለማስረዳት አትሞክር። ትጀመር በቃ እሺ ቆይ ፍራንክ ነው በቃ ተረጋጊ ነው። ምን ነው ፍራንክ? ምን ይባባረው አትይዝ ጋር አልገባም። ወርበል በእናትህ ገዛ ምን እንትን ነው ማርያም አሳዘነች። በማርያም ከምታደርገው እሺ በማርያም በእናትሽ በእግዚአብሔር ነይ። ጉድጓድ አለ ቆይ የገባበት ጉድጓድ አለ። ነይ እያብ ተረጋጊ በቃ ይዘሽ ማን ነው ፕራንክ የምታደርገው? አይ በቃ
ከምቲ ዘረኹሞ ኮራት ተኸታተልቲ ናይ ሓቂ ዝመስለሰኒ ሕጂ ዝጭነቕ ማለት እስከ ናይ ሓቂ ዝመስለ ሰባት እኒአው ዝጭነቑ ሰባት ማለት እዩ ብጣዕሚ ዝገርመኒ ኣነ እዚ ኣብ ሶሻል ሚድያ ፕራንክ ዝሰርሑ ማለት እዩ እዚ ኣሌክስ ዝቆርፆም ዘሎ ዛ ቪድዮ ማለት እዩ ፕራንክ ናኾነ ናረእቶ ማለት እዩ እቲ ቪድዮ ኣሌክስ ናቀረፃ ዛ ቪድዮ ከርእየኩም እየ እስከ ከም ትሪእዎም ዘለኹም ኮራት ተኸታተልቲ ማለት እዩ ባዕሎም ንባዕሎም እዮም ዝቀራረፁ ንሳ ብድሕሪኦም እያ እኒኣ ሕጂ ከምዘይ ካብ ካሊእ ቦታ ከም ዝመፀት ብሃንደበት መፅያ ከም ዝረአየቶም ገለ እዩ ዝምስል እስኪ ንቐፅል ካሊእ ቪድዮ እውን እኒአ ስክሪን ከም ትሪእዎ ዘለኹም ኮራት ተኸታተልቲ ማለት እዩ ኣሌክስ ዝቆርፆም ዘሎ ካብኡ በብታራ እዮም ዝቀራረፁ ኣነ ግን እዚ ቪድዮ እዚ ፕራንክ ከም ዝኾነ ንዓኹም ከረድእ እየ መፅአ እምበር ይቃወሞም ኣይኮንኩን ዘለኹ ምክንያቱ ቅርሺኦም ዘግንይሉ ስራሕ እዩ ኣነ ዘጨንቐኒ ኣብ ኮመንት ኣትዮም ናይ ሓቂ ዝመስሎም ዝጭነቑ ሰባት ስለ ዘለው እየ እምበር ንዚ ስራሕ እዚ እኳ ይቃወሞም ኣይኮንኩን ዘለኹ ስራሖም እዩ ምክንያቱ ቅርሺኦም ዘትህሉ ብዙሕ ዘለ ኣታዊ ከም ዝተርአልካ ሕጂ ብዩቱብ ከም ዝተርአልካ ስለ ዝኸፍለካ ዶላር እዮም ዘግንይሉ ዘለዉ ንሶም ንዖም ይቃወሞም ኣይኮንኩን ዘለኹ ስርሖም እዩ ኣነ እውን ኣትየ ይርእየሎም እየ ግን እንቱ ኣብ ዩቱብ ኣትዩ ናይ ሓቂ ዝመስሎ ዝጭነቕ ሰብ ፕራንክ ከም ዝኾነ ክፈልጥ እምበር እዙይ ምክንያቱ ኣብ ዩቱብ ኣትይኹም ካሊእ ማለት ኣትይኹም ገለ ትጭነቑ ገለ ስለ ዝኾነ እዩ ሕጂ ኣብ ስክሪፕት ተዋሂቦም ተፅንዖ ከም ድራማ ማለት እዩ ካብኡ ይሰርሕዎ ማለት እዩ እምበር ናይ ሓቂ ዝመስለኩም ፕራንክ ናይ ሊሊ ኣሌክስ ሕጂ ኣሌክስ ሒዝሎም ኣሎ ካሜራ ብፅባሒቱ ከዓ ናይ ሊልና ኣሌክስ ፕራንክ ዝሰርሑ ከለዉ ከዓ እንታይ እዮም ንዳጊታ ሒዝሎም ማለት እዩ ከምዚ ፕራንክ ማለት እዩ ሕጂ ኣብ ዩቱብ ከም ዝተርአልካ ዝኸፍለካ ከም ትቅድም ኢለ ዝነገርኩኹም ማለት እዩ ሕጂ ካብ 100,000 እስካዕ 100,000 ተተርአልካ እስካዕ $2,500 ክኸፍለካ ይኽእል እዩ ምክንያቱ ሰብ ኣነ ኣትየ ተሪአሎም ቅርሺኦም ስብስብ ዘለው ንዖም ፅቡቅ እዩ ማለት እዩ እንቶም ኣብ ዩቱብ ኣትዮም ዝጭነቑ ሰባት እየ እዛ ቪድዮ እዚኣ ሒዘሎም መፅአ ዘለኹ ማለት እዩ ናይ ሓቂ ፕራንክ ዝመስለኩም ኔክስት እያ እዚኣ ሕጂ ናብኡ ከዓ ሳኽ ፕራንክ ክትገብሩ እያ ማለት እዩ ሕጂ ኣሌክስ ቀሪፅዎም ኣሎ ኣብ ናይ ሊልና ኣሌክስ ከዓ ዳጌታ መፅኡ ሒዘሎም ካሜራ ማለት እዩ ሕጂ ንዚኣ ትመስል ማለት እዩ እዛ ሒዘልኩም ዝመፅኹም ግን ከምዚ ሕስድና ገለ ብሕቁ ኮይኑ ዝተቀረፀ ቪድዮ ኣምፂአልኩም እኒኹ እቲ ሓቂ ንክትፈልጥዎ እምበር ሕስድና ገለ ከይመስለኩም ማለት እዩ እቲ ሓቂ ዘሎ ፕራንክ ሲ ናይ ሓቂ ከይመስለኩም ንማሊ እምበር ብሕስድና ገለ ኣይኮነን ሳብስክራይብ ላይክ ምግባር ከይትርስዑ ቻው